መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚኣ ቪድዮ እዚኣ ከዓኒ ኣብ ሙሉእ ዓለም ዝኸብር ዘሎ ኣስቤዛ ክነግረኩም ይደሊ። እንታይ ከዓ እንተገበርና ይሓይሽ ክብለኩም ይደሊ ማለት እዩ። በብሓደ ክነግረኩም እየ። እዚ ከዓ ዝተፈላለየ ምኽንያት እዩ ዘለዎ። ስለምንታይ ዝኸብር ዘሎ እንድሕር ኢልና፣ ንኣብነት ኢንፍሌሽን፣ እቲ ዋጋ ናይቲ ገንዘብ እንዳጎደለ ይመጽእ ኣሎ። ፖለቲካል ክራይሲስ ኣብ ዝተፈላለየ ሃገራት ኣሎ። ብኸምኡ ከዓኒ እቲ ባሕሪ ከም ድላዮም ኢምፖርት ካብ ካልእ ዓድታት ክገብሩ ከለዉ መሕለፊ ዝስእንሉ ግዜ ኣሎ። ከምኡ ከዓ ናይ ኤሌክትሪሲቲ፣ ጋዝ፣ እዚ ነዳዲ ኣብ ሙሉእ ዓለም ከቢሩ ኣሎ። እዚ ከዓ ዓቢ ተራ ኣብ ራሻ ትፃወተሉ እዩ። ከምኡ ከዓ ካልእ ሃገራት ዘይቲ ወይ ጋዝ ኤክስፖርት ዝገብራ ዝነበራ ማለት እዩ። ቀዳመይቲ ብብዝሒ ሕጂ ከማን ድሮ ጀሚሩ ዘሎ ኣስተብሂልኩም እንተኮይንኩም ንገሩኒ ኣብ ታሕቲ። ቡን ብጣዕሚ ክኸብር እዩ ብሕጂ። ኣብዚ እዋን እዚ 30 ካብ ሚእቲ ወሲኹ ኣሎ ኣብ ገሊኡ ሃገራት። ካብ ሃገር ናብ ሃገር ኦፍ ኮርስ ይፈላለዩ። ንኣብነት ኣብ ኢትዮጵያ እንድሕር ኣለኻ ክንድኡ ኣይከውን እዩ። ምናልባት ስለ ኢትዮጵያ ንባዕላ ብዙሕ ቡን ኤክስፖርት ትገብር። እቲአን ዝዓበያ ሃገራት ቡን ኤክስፖርት ዝገብራ ከም በዓል ኢትዮጵያ፣ ኮሎምቢያ እየን። ኣብዚ እዋን እዚ ከዓ ኢትዮጵያ፣ ኮሎምቢያ ከም ቀደማ ኤክስፖርት ክትገብር ኣይትኽእልን እያ ዘላ። እቲ ቁፅሪ ጎዲሉ ኣሎ ኣብቲ ወርልድ ናይ ሙሉእ ዓለም ዕዳጋ ማለት እዩ። ስለ ፖለቲካል ክራይሲስ ዘለወን ክልቲአን ሃገር ኣብዚ እዋን እዚ ማለት እዩ፣ ኮሎምቢያን ኢትዮጵያን። ከምኡ ከዓ ቪየትናም ከማን ካብቲአን ዝዓበያ ሃገራት እያ። ኣብኡ ከዓኒ ቪየትናም፣ ብራዚል ክልቲአን ብብዝሒ ኤክስፖርት ዝገብራ እየን። ኣብ በዓል ብራዚል 40 ካብ ሚእቲ ካብ ዝሓለፈ ዓመት ጥራዮም ኤክስፖርት ክገብሩ ዝኽእሉ። እዚ ከዓ እንታይ እቲ ምኽንያት ኣብኡ ድርቀት ነይሩ፣ ማይ ውሑድ ወቂዑ፣ ከምኡ ከዓኒ ፀሓይ ያ ብብዝሒ ነይሩ፣ ስለዚ ድርቀት ነይሩ ማለት እዩ። ስለዚ 40 ካብ ሚእቲ ጎደሎ እዮም ኤክስፖርት ዝገብሩ ዘለዉ ካብ ዝሓለፈ ዓመት። ስለዚ እቲ ህዝቢ ከዓ ግን ቡን ከዓ ኣብ ሙሉእ ዓለም እንዳተፈተወ እዩ ዝመፅእ ዘሎ። ቀጻልስኒ ዓመት ካብ ዓመት እንዳበዝሐ እዩ ሰብ ቡን ዝሰቲ ዘሎ። ስለዚ እቲ ዋጋ ኣብዚ እዋን እዚ 30 ካብ ሚእቲ ወሲኹ ኣሎ። ብሕጂ ከዓ ገና ክውስኽ እዩ። ምናልባት ከማን ግዜ ክርከብ እዩ፣ ርግፀኛ ኣይኮነን፣ ግን ምናልባት ኣብ ገሊኡ ሃገራት ከማን ዝስእንሉ ግዜ ክመፅእ ይኽእል እዩ ቡን። ብርከ ክሳብ ያ እቲ ኩነታት ዝረጋጋእ ማለት እዩ። ስለዚ እንድሕር ደሊኹም ቡን ኣብዚኣ ሕጂ ኣብዚ እዋን እዚ ብብዝሒ እንድሕር ገዚእኻ ቡን ከዓ ነዊሕ ክፀንሕ ይኽእል እዩ። ስለዚ ፀገም ኣይኮነን፣ ኣይወድቕን እዩ ቀልጢፉ። ካብቲ ነዊሕ ዓመታት ክትሕዞ ትኽእል እዩ። ብብዝሒ እንተገዚእኻዮ ይሓይሽ። ምናልባት ከማን እንድሕር ከም ዝቐፂሉ ሓደ ወይ ክልተ ክትገዝእ ከም ትኽእል ጥራይ ክገብሩኻ ይኽእሉ እዮም። ስለዚ ያ እቲ ዋጋ ርኢኻ ድዩ እቲ ብእዋኑ ኣቐዲምካ ብብዝሒ ምግዛእ ማለት እዩ፣ ቡን እንድሕር ትፈቱ ኮንካ። ካልኣይቲ ነጥቢ ከዓ ኦላይቭ ኦይል። ኦላይቭ ኦይል ብጣዕሚ ፍትው እዩ ኣብ ሙሉእ ዓለም። ምስ ሰላጣ ድዩ ወይ ኣብ ዝኾነ ምግቢ ብብዝሒ ዝብላዕ እዩ። ቀንዲ ኤክስፖርት ዝገብርዎን ዓዲ ከዓ ስፔን፣ ኢታሊ፣ በዓል ግሪክ ገለ ከማን ይገብሩ እዮም፣ ግን ቀንዲ ስፔን፣ ኢታሊ እየን ብብዝሒ ኤክስፖርት ዝገብራ። ኣብዚ እዋን እዚ ግን 50 ካብ ሚእቲ ጎዲሉ ኣሎ እቲ ኤክስፖርት ክገብርዎ ዝኽእሉ። ኣብዚ ከማን እቲ ፀገም ዝነበረ ዓሚ መሬት ነቒፁ፣ ብኸምኡ ከዓኒ ብብዝሒ ኤክስፖርት ክገብሩ ይክእሉን እዮም። ስለዚ ክስታይ ኣቐዲምካ ብብዝሒ እንድሕር ገዚእኻ ኦላይቭ ኦይል ከማን እንድሕር ኣብ ፀልማት ኣቐሚጥካዮ፣ ኣብ ዝሑል ቦታ ኣቐሚጥካዮ ክሳብ 2 ዓመት ብዘይ ፀገም ክፀንሕ ይኽእል እዩ። እንድሕር ኣብ ዘዘለናዮ ኣቐዲምና ክንገዝእ ንኽእል ኢና ማለት እዩ ብብዝሒ እቲ ዘድልየና። ብርከ እቲ ዋጋ ኣብ ገሊኡ ከባቢ ዓዲ ከማን 50 ካብ ሚእቲ ወሲኹ ኣሎ። ኣብ ጀርመን እኳ ክንድኡ ይኮነን ዝወሰኸ፣ ግን ኣብ ገሊኡ ሃገራት ብስታቲስቲክ ናይ ሙሉእ ዓለም እየ ዝዛረብ ዘለኹ፣ 50 ካብ ሚእቲ እቲ ዋጋ ወሲኹ ኣሎ። ወይ ኣልተርናቲቭ ኦይል ከዓ ከም በዓል ኣቮካዶ ኦይል ክትፍትሽ ፅቡቕ እዩ። ከምኡ ከዓኒ ኮኮናት ኦይል፣ ብሕልፊ ኮኮናት ኦይል ክተውዕዮ ገለ ክትቆልወሉ ጥዑም እዩ፣ ፅቡቕ እዩ። ዝፈትዎ ሰባት ኣለዎ፣ ዘይፈትዎ ኣለዎ። ግን ኮኮናት ኦይል፣ ኣቮካዶ ኦይል ከዓ ብጣዕሚ ጥዕና ዘለዎ ስለ ዝኾነ ምስ ኦላይቭ ኦይል ዝመሳሰል ጥቕሚ ኣለዎ ማለት እዩ። ከምኡ ከዓኒ ሳልሰይቲ ኣገዳሲት ንፍርቂ ዓለም ፖፑሌሽን ናይ ዓለም ትቕልብ እንታይ እያ? ራይስ፣ ሩዝ ማለት እዩ። ሩዝ ከዓኒ ብጣዕሚ ኣጸቢቑ ክኸብር እዩ ዝበሃል ዘሎ። ኣብዚ እዋን እዚ 60 ካብ 100 በዓል ታይላንድ፣ ቪየትናም፣ ኢንድያ እዮም ኤክስፖርት ዝገብሩ። ግን ብጣዕሚ እቲ ፕሮዳክሽን ጎዲሉ ኣሎ ማለት እዩ። ኣጸቢቑ ጎዲሉ ኣሎ። ስለዚ እዚአን ሃገራት ከዓኒ ብምንታይ እዩ ጎዲሉ ዘሎ? በዓል ታይላንድ ውሕጅ ነይሩ፣ ከቢድ ውሕጅ። ኣብ በዓል ቪየትናም ከምኡ እቲ ውሕጅ ኣባላሽዎ ኣሎ ነቲ ሩዝ። ገሊኡ ኣብ በዓል ቪየትናም ካብ ባሕሪ ናብ ውሽጢ ዝኣተወ ማያት ጨው ዘለዎ ነቲ ግራት ናይ ሩዝ ኣባላሽዎ። ጨው እንድሕር ኣብኡ ኣብቲ ሩዝ ክስታይ ኣብ ጨው እንድሕር ክበቁል ኣይክእልን እዩ። ስለዚ በቲ ውሕጅ ዝነበረ ኣብ ክልቲአን ሃገር ከምኡ ከዓ ኢንድያ ክስታይ ኮይኑ ኣሎ ማለት እዩ። ጎዲሉ ኣሎ እቲ ፕሮዳክሽን ኣጸቢቑ። ሩዝ ከማን ክሳብ 2 ክሳብ 3 ዓመት ብዘይ ጸገም እንድሕር ኣብ ኖርማል ቦታ ንቑጽ ቦታ ክኸውን ኣለዎ። ጸልማት ንቑጽ ቦታ 2 ክሳብ 3 ዓመት ክጸንሕ ይኽእል እዩ። ብዘይ ጸገም ኤክስፓየር ኣይገብርን እዩ። ከምኡ ከማን ቻይና ኢምፖርት ብብዝሒ ትገብር ኣላ። እሱ ከዓ መሊሱ እቲ ዋጋ የኽብሮ ኣሎ። ቻይና ንባዕላ ዓቢ ፖፑሌሽን ማለት ብብዝሒ ሰብ ስለ ዘለዋ ካብ ካልእ ሃገራት ናታ ሩዝ ኣይኣኽላን እዩ። ስለዚ ኢምፖርት ስለ ትገብር ዘላ መሊሱ እቲ ዋጋ ከዓ ኣኽቢርዎ ኣሎ። ክሳብ 37 ካብ 100 ኣብዚ እዋን እዚ፣ ግን ዝያዳ ከማን ክውስኽ እዩ ዝበሃል ዘሎ። ወይ ድማ ሩዝ ከማን ዘይርከበሉ ግዜ ክኸውን ክመጽእ ይኽእል እዩ ኣብ ገሊኡ ሃገራት። ሶ ቻይና ንባዕላ እቲ ኤክስፖርት ጠጠው ኣቢላቶላ ኢምፖርት እያ ትገብር ዘላ ንባዕላ መታን ንመጻኢ ንደቂ ዓዳ ከኣኽላ እምበር ኤክስፖርት ይገብሩ ነይሮም እዮም ንሶም ከማን ባይ ዘ ወይ እያ። ከምኡ ከዓኒ ራብዐይቲ ዓሳ፣ ዓሳ ኣብ ሙሉእ ዓለም እንዳኸበረ እዩ ዝመጽእ ዘሎ። እዚ ከዓ ነዊሕ ገይሩ እንድሕር እቲኦም ዓሳ ትፈትዉ እንድሕር ኣስተብሂልኩምሉ፣ እዚ ከዓ ቀሊል ምኽንያት እዩ። እቲ ፀሓይ እንዳበርትዐት ኣብ ዓለም ትመጽእ ዘላ። ስለዚ እቲ ባሕርታት ከዓ እንዳማሞቆ ስለ ዝመጽእ ዘሎ እቲ ማሙቕ ማይ ከዓ ነቲኦም ዓሳ ከምቲ ቀደም ዝፋረዩ ዝነበሩ ኣይፋረዩን እዮም። ድማ ከዓ ወይ ድማ ቀልጢፎም ይሓሙ ይመቱ። ብኸምኡ እቲ ዓሳ ብጠቕላላ እንዳጎደለ እዩ ዝመጽእ ዘሎ ኣብ ዓለም። ፀሓይ ስለ ትብርትዕ ዘላ ኣብዚ ኦሽን እቲ ባሕርታት በዓል ኦሽን ወይ ቱና ኣብ በዓል ፓሲፊክ ዝርከብ 60 ካብ 100 ጎዲሉ ኣሎ። በዓል ቱና፣ እዚ ቱን ፊሽ ንብሎ ቱና፣ ያ ኣብ ፒትሳ ዲኻ ኣብ ሳላጣ ዲኻ ወይ ከም ፀብሒ ከማን ክትገብሮ ትኽእል። 60 ካብ 100 ጎዲሉ ኣሎ ኣብ ሙሉእ ዓለም ካብቲ ቀደም ዝነበሮ። ከምኡ ከዓ ካብ ኣላስካ እዚ ሳልሞን፣ እዚ ኣብ በዓል ዋይልድ ሳልሞን፣ እዚ ሮዛ ዝኣመሰለ ዓሳ፣ እሱ ከማን ጎዲሉ ኣሎ 35 ካብ 100። ስለ እቲ በዓል ሳልሞን ከዓኒ ዝሕል ዝበለ ማይ እዮም ዝፈትዉ። ኣብኡ ከማን እቲ ቴምፕሬቸር፣ እቲ ሙቐት ናይቲ ማይ እንዳበርትዐ ስለ ዝመጽእ ዘሎ፣ ከምኡ ግን ከዓ ዓሳ ፍቱው ስለ ዝኾነ ኣብ ሙሉእ ዓለም፣ ኩሉ ግዜ እቲ ቁጽሪ ካብ ዓመት ናብ ዓመት ያ ትገፎ ዓሳታት እንዳበዝሐ ስለ ዝመጽእ፣ ከምቲ ንገፎ ንሕናስኒ ከምኡ ከዓ ክፋረዩ ኣይክእሉን እዮም። እቲ ኮንሳምፕሽን ስለ ዝበዝሐ፣ ከምኡ ከዓ እቲ ዓቢ ጸገም ዝኾነ ብዙሓት ክኢላታት ክንደይ ዓመታት ኣጠንቂቖም እዮም። እቲኦም ዓሳ ክነውጾም ከለና ካብቲ ባሕሪ ብዙሓት ከዓኒ ንኣሽቱ ዓሳታት ዘይጎበዙ ምስቲ ዓቢ፣ ያ ክተውጾም ከለኻ ካብቲ ባሕሪ ምስኡ የውፅዎም። ስለዚ ክስታይ እቲ ፖፑሌሽን ናይቲ ዓሳስ እንዳጎደለ ይመጽእ ማለት እዩ። እቲኦም ምስቲ፣ ያ እቲኦም፣ ያ ንኣሽቱ ዓሳታት እንድሕር ኣውፂኻዮም ምስቲኦም ዝጎበዙ ክትበልዖም ትኽእል። ተረዲኹምኒ? ስለዚ እቲ ብጠቕላላ ስኒ እንዳጎደለ ይመጽእ ኣሎ ማለት እዩ ብሰንኪ እቲ ኔት ዘውፅዎ፣ እቲ ዓቢ ኔት፣ እንታይ ዝበሃል ብትግርኛ፣ እቲ መግፈፊ ማለት እዩ። ሶ ስለዚ እንታይ ኣብዚ ከዓ ክንገብር ንኽእል? ቱና ትፈትዉ እንድሕር ኮይንኩም ኣብ ስቃጥላ እሱ ክትገዝእ ትኽእል፣ ወይ ድማ ኣብ ፍሪጅ እዚ ነዊሕ ዓመታት ክተቐምጦ፣ ፍሪዝ እዚ ነዊሕ ክተቐምጦ ትኽእል፣ ካብ ብሕጂ ክትገዝእ ትኽእል ኢኻ ማለት እዩ። ብብዝሒ ክሳብ ክልተ ዕፅፊ ካብቲ ዘለዎ ዋጋ ክውስኽ እዩ ዝበሃል ዘሎ። ኣብ መጻኢ ድማ ንነዊሕ ግዜ ከዓ ከምኡ ክተርፍ እዩ። ብርከ እቲ ባሕርታት ከም ቀደሙ ዓሳታት የብሉን። ብጠቕላላ ካብ ዓመት ናብ ዓመት ስኒ ይጎድል ኣሎ። ብጠቕላላ ዓሳታት ስኒ ከምቲ ቀደም ከዓ ኣይፋረዩን ኣለዉ። ከምዚ ዝበልኩኹም ብዝተፈላለየ ምኽንያታት ናይ ክላይመት ቼንጅ ማለት እዩ። ፀሓይ እንዳበርትዐት ኣብ ዓለም ስለ ትመጽእ ዘላ። ከምኡ ከዓ ንሓምሸይቲ ኣቮካዶ ትፈትዉ። ኣቮካዶ እኳኒ ኦኬ ኣብ ፍሪጅ ክትገብሮ ትኽእል ኢኻ፣ ግን ፍሬሽ እንድሕር ኮይኑ እዩ ጽቡቕ። ኦፍ ኮርስ ኣብ ኡጋንዳ እንድሕር ኣለኻ እቲ ዋጋ ከምዚ ናይዚ ዓዲ ክኸብር ኣይክእልን እዩ፣ ወይ ኣብቲ ካልእ ሃገራት፣ ምዕቡል ሃገራት ኣቮካዶ ዘይበቁል። ኣቮካዶ ሕጂ ንኣብነት ኣብ በዓል ኣሜሪካ ካሊፎርኒያ ካብተን ቀዳሞት ብብዝሒ ከማን ኤክስፖርት ዝገብራ ዝነበራ እየን። ኣብ በዓል ካሊፎርኒያ ከማን ግን ኣብ ኣሜሪካ ማለት እዩ 30 ካብ ሚእቲ ጎዲሉ ኣሎ ኣብዚ እዋን እዚ። ስለ ፀሓይ ብርትዕቲ ዝነበረት ከምቲ ዝሰማዕኹሞ ክሳብ ሓዊ ዝነድድ እቲ በረኻታት ዝነበረሉ ግዜ ማለት እዩ። ስለዚ ድማ ከዓ ኣብ ገሊኡ ከባቢ ኣቮካዶ ብዙሕ ማይ ስለ ዘድልዮ፣ ማይ ስለ ጎዲልዎም ዘሎ ኣብኡ ጠጠው ኣቢሎሞ ኣለዉ እቲ ፕሮዳክሽን። ማይ ስለ ብብዝሒ ትስሕብ እቲኣ፣ እቲ ኦም ናይ ኣቮካዶ ማለት እዩ። ስለዚ እቲ ፕሮዳክሽን ኣጉዲሎሞ ኣሎ። እሱ ከዓ ብጠቕላላ 50 ክሳብ 60 ካብ ሚእቲ ዋጋ ክውስኽ እዩ በዓል ኣቮካዶ ክትብሎ ትኽእል ኢኻ። ስለዚ ኣቮካዶ ከም ቀደምና ምናልባት ኣይንረክብን ኢና፣ ወይ ኣብ ፍሪዝ ክትገብሮ፣ I don't know። ኣነ እንድዒ ፍሬሽ እንድሕር ኮይኑ እዩ ጽቡቕ ዝብሎ፣ ብርከ እንድሕር ከፊትካዮ ከማን ድሮ ይጽልም እዩ ባህሊቴ፣ ግን ገሊኡ ሰብ ኣብ ፍሪዝ ከማን የቐምጦ እዩ። ሻድሸይቲ ኣገዳሲት ንዓና ሓበሻ ዝኾነት ከዓኒ ቀመማት። ቀመማት እንድሕር ሓሲብናሉ ናምባ ዋን ሃገራት ብብዝሒ ቀመም ኤክስፖርት ዝገብራ ከምቲ ኩሉ ግዜ ንፈልጦ ህንዲ፣ ቪየትናም፣ ቻይና፣ ኢንዶኔስያ። እዚአን ኣርባዕቲአን ሃገር እቲ ዝበዝሐ ቀመማት ኣብ ዓለም ዘሎ እየን፣ ንበርበረ ዘድልየና፣ ንሻሂናትና ዘድልየና ኤክስፖርት ዝገብራ። ኣብዚ እዋን እዚ ግን ብሰንኪ ከምቲ ናይ ሩዝ ዝበልክዎ ማይ ውሕጅ ስለ ዝነበረ ኣብዚአን ሃገራት 30 ካብ ሚእቲ ጎዲሉ ኣሎ እቲ ፕሮዳክሽን ማለት እዩ። ስለዚ ወይ ተባላሹ ኣሎ፣ ናይ ሎሚ ዓመት ብዙሕ ተባላሹ ኣሎ። ስለዚ ዋጋ ናይ ቀመማት ዳርጋ ኩሉ ክትብሎ ዲኻ ኢኻ። እቲ ጥዑም ቀመማት ንፈትዎ በዓል ቱርሚሊክ ኣብ ኣልጫ ንጥቀመሉ፣ ጸሊም በርበረ፣ ኮሪያንዳ፣ እዚ ቀይሕ በርበረ፣ ሲነመን፣ ሲነመን ከዓኒ እንታይ ዝበሃል ሲነመን እዚ ኣብ ሻሂ ንጥቀመሉ፣ ኩሉ እቲ ኣብ ሻሂ ንጥቀመሉ ብትግርኛ ኩሉ ይፈልጦን እዩ፣ ቅንፍር። እዚ ሲነመን ከዓ ካልእ እቲ ጥዑም ጨንኡ ዝኾነ እሱኢታት ኩሉ ክጎደሎ እዩ ዝመጽእ፣ ዝህልው ኣብ ሙሉእ ዓለም። ስለዚ ዋጋ ናቱ ከዓ ኣጸቢቑ ክኸብር እዩ። ድሮ ከማን ትሪኦ ኣለኻ ኣብ ገሊኡ፣ ምናልባት ከማን ኣብ ዘይርከበሉ ግዜ ክመጽእ ይኸውን እዩ፣ ክሳብ ቁሩብ ዓመታት ማለት እዩ፣ ክሳብ እቲ ያ ፕሮዳክሽን ዝያዳ ክህሉ ማለት እዩ። ከምኡ ከዓኒ ሻብዐይቲ ኣገዳሲት ምናልባት ነቲኦም ቾክሌት ትፈትዉ እያ። ቾክሌት ብጠቕላላ ኣጸቢቑ ክኸብር እዩ። ኣብ ያ ዶልቺ ክትሰርሕ ዲኻ ወይ ኖርማል ቾክሌት ከማን ክትበልዕ ዘድልየካ ክስታይ ኣጸቢቑ ክኸብር እዩ። እቲ ፕሮዳክሽን ቀንዲ ናምበር 1 ኤክስፖርት ዝገብርኦ ከዓኒ ቁፅሪ 1 ጋና ወይ ኣይቮሪ ኮስት፣ ክልቲአን ዌስት ኣፍሪካን ካንትሪስ እየን። 40 ካብ ሚእቲ ጎዲሉ ኣሎ እቲ ፕሮዳክሽን። እዚ ከዓ እሱ ከማን ናይ ክስታይ ድርቀት ድዩ ያ ናይ ክላይመት ቼንጅ እዩ። ብዙሕ ኣብቲ ሕርሻ ክስታይ ፕሮዲውስ ኣይገበሩን ሎሚ ዓመት። ስለዚ 60 ካብ ሚእቲ ቾክሌት ክኸብር እዩ። እንዳጸለመ ክኸይድ ከሎ እቲ ቾክሌት ከዓ እንዳኸበረ እዩ ዝመጽእ መብዛሕትኡ ግዜ። ብሕልፊ እቲ ዳርክ ቾክሌት ኣጸቢቑ ክኸብር እዩ። ስለዚ ቾክሌት ዘድልየኩም ኣቐዲምኩም ክትገዝኡ ከማን ትኽእሉ ኢኹም። በርከት ቾክሌት ብጠቕላላ ነዊሕ ከማን ክጸንሕ ይኽእል እዩ። እሱ ጽቡቕ እንድሕር ኣቐሚጥካዮ። ሻምነይቲ ከዓኒ ሲትሩስ ፍሩት። ሲትሩስ ፍሩት ማለት ከዓ ኩላተን እዚ ንኣራንቺ ዝኣመሰለ ፍሩታ ከም በዓል ኦረንጅ፣ ሌመን፣ ሊሜትን፣ እዚ ኩሉ እዚ ኣራንቺ፣ እዚ ያ ወይን፣ ለሚን ብጠቕላላ እሱኢታት ኩሉ ክኸብር እዩ። እዚ ከዓ ቀንዲ ኣሸጋሪ ኮይኑ ዘሎ፣ ብራዚል ቁፅሪ 1 ቀዳመይቲ እያ። ኣብ ሙሉእ ዓለም ብብዝሒ ኤክስፖርት ትገብር ዝነበረት፣ 40 ካብ ሚእቲ ጎዲሉ ኣሎ፣ ድርቀት ስለ ዝነበረ ኣብ ብራዚል። ግን በዓል ስፔን፣ በዓል ፖርቱጋል ገለ ከማን፣ ወይ በዓል ዓዲ ጥልያን ከማን ኣለዎም። ግን ክስታይ ክጎድል እዩ ኣብ ብጠቕላላ። ስለ ሓደ ዓብሽ ፀገም ዝተረኸበ ከዓ ኣብዚ ቀረባ ግዜ እዚ ሓንቲ ባክቴርያ ነቲኤን ኦም ትቐትለና ኣላ። ሓዳሽ ባክቴርያ እያ፣ HLB ባክቴርያ ትበሃል። ሕጂ እንታይ እየን ዝኾና? ቅድም እቲ ፍሩታ ይበላሸው፣ ድሓር ከዓ እቲኣ ኦም ትመውት ማለት እዩ። ገና ከዓኒ ወላ ሓደ መድሃኒ ኣይረኸቡሉን ኣለዉ። ሓንሳብ እቲ ባክቴርያ ከዓ ካብ ኦም ናብ ኦም ይሰግር እዩ። ስለዚ ድሕሪ ሓንሳብ እቲ ባክቴርያ ነቲ ኦም በሊዕዎ፣ ከምዚ ሕማም ማለት እዩ፣ ኣብቲ ኦም ባክቴርያ ነቲ ኦም እንድሕር በሊዕዎ ይበላሸው ማለት እዩ። እቲኣ ኦም ስኒ ፍረ ናይ የብላን ማለት እዩ። ሶ ትመውት ማለት እዩ። ስለዚ እዚ ከዓኒ ኣብ ሙሉእ ዓለም እያ ዘላ እዚኣ ባክቴርያ፣ እንዳበዝሐ ስለ ዝመፅእ ዘሎ ሰለስተ ዕፅፊ ካብቲ ዝለመድናዮ ዋጋ ክበፅሕ ይኽእል እዩ ይበሃል ኣሎ። ታሽዐይቲ ኣገዳሲት ንዓና ኸማን ብጣዕሚ ኣገዳሲት ዝኾነት ከም ሩዝ ማለት እዩ። ስለ ቀንዲ እቲ መግብታት እሱ ስለ ንበልዕ፣ እንታይ እዩ? ሓርጭ ኣፀቢቑ ክኸብር እዩ። ድሮ ኸማን ንሪኦ ኣለና። ዝዓበዩ ኤክስፖርት ዝገብሩ ሓርጭ መን እዮም እንድሕር ኢልና፣ በዓል ኡክራይን፣ ራሽያ፣ ኣብ ሙሉእ ሃገራት፣ ኣብ ሙሉእ ዓለም ብብዝሒ ዘለዎም በዓል ኡክራይን፣ ራሽያ እዮም። ስለዚ 47 ካብ ሚእቲ ከዓኒ ጎዲሉ ኣሎ። ብሰንኪ እቲ ውግእ፣ ቀንዲ እሱ ኢታት እዩ እቲ ቀንዲ፣ ወይ እዚ ሳንክሽን ናይ ራሻ ዝገበርዋ ኣይፍቀደላን እዩ ኤክስፖርት ክትገብር። ስለዚ ንሕና ከዓ እቲ ዋጋ ዝያዳ ክንከፍል ኣለና። ሓርጭ ብጠቕላላ ኣብ ምንታይ ኻ ከዓ ትሪኦ? ኣብ ባስታ ቀደም ኣብ ፅቡቅ ዋጋ ኢሉ ዝተባሃለ ባሪላ፣ እዚ ሽፓጌቲ ንኣብነት 69 ሳንቲም ሂብና 1 ኪሎ ንገዝእ ነርና፣ ወይ 500 ግራም፣ ሶሪ፣ 500 ግራም ፍርቂ ኪሎ ማለት እዩ። 69። ሕጂ ግን ን500 ግራም ዳርጋ 2 ኦይሮን ገለን ኢኻ ትኸፍለሉ። ኦልሬዲ ነዊሕ ገይሩ ከዓ እዚ ከከም እንድሕር ኣንገቦት ዘየለ፣ ሶ እዚ ከዓ ያ ባስታ ይበሃል ኣሎ። ሕጂ 30 ካብ ሚእቲ ወይ ዝያዳ። እዚ ግን ካብ ሃገር ናብ ሃገር ይፈላለዩ። እዚ ገምጋም እየ ዝብለኩም፣ ኩሉ እቲ ቁፅርታት ገምጋም እዩ። ኣብ ዓዲ ጥልያን ምናልባት ገና ይሓስር ይኸውን፣ ሕሱር ኣሎ ይኸውን ባስታ ያ ምናልባት፣ I don't know። ሶ ግን ናይ ሙሉእ ዓለም ክትብሎ ትኽእል 30 ካብ ሚእቲ ገምጋም ከቢሩ ኣሎ። ከምኡ ከዓ ባኒ ከባቢ 27 ካብ ሚእቲ ከቢሩ ኣሎ። ዓስረይቲ ንዓና ኸማን ኣገዳሲት ዝብላ እንታይ እያ? ብሕልፊ እቲኦም ጠስሚ ንፈቱ። ጠስሚ ኩሉ ፀባ፣ ብፀባ ዝስራሕ ፎርማጆ፣ ኩሉ እቲ ርግኦ ዝኢታት ከማን ኣፀቢቑ ክኸብር እዩ። ኣብዚ እዋን እዚ ስለምንታይ እዩ ከዓኒ እሱ? ቀዳማይ ነገር እቲ መግቢ ነቲኦም ኣብዑር ከቢሩ ኣሎ። ካብ ዓለም እዮም ዝገዝእዎ፣ እቲ ናይ ዓለም ዕዳጋ ከም በዓል ሶያ ወይ ዝኾነ ካልእ እኽሊ እሳቶም ዝቕልብዎም ኣፀቢቑ ከቢሩ ኣሎ። እዚ ከዓ ምኽንያት ኣለዎ። ስለ ኣብ ዝተፈላለየ ሃገራት ንቁፅ መሬት ስለ ዝነበረ፣ ድርቀት ስለ ዝነበረ፣ ኣሎራ እቲኦም ኣብዑር ክምግብዎም ዝያዳ ገንዘብ የጥፍኡ ኣለዉ እቲኦም ሓረስቶት። ከምኡ ከዓኒ ኤነርጂ ኮስት ከምቲ ኣብ ኩሉ ንሪኦ ዘለና ነዳዲ ከቢሩ ኣሎ። ኣብ ዝኾነ ፕሮዳክሽን ከዓ ኤነርጂ ኮስት የድልየካ እዩ። እዚ ከዓ ቀንዲ ምኽንያት ከም በዓል ራሻ፣ ያ ኤነርጂ ናታ ጋዝ ንኣብነት ከም ቀደማ ስለ ኤክስፖርት ክትገብር ዘይትኽእል ሳንክሽን ስለ ዘሎ፣ ስለ ዘይፍቀደሎም ከቢሩ ኣሎ ማለት እዩ። ወይ ካልእ ሃገራት ከዓ ፖለቲካል ኮንፍሊክት ዘለዎም፣ ውግእ ዘሎ፣ ከም ቀደሞም ዘይቲ ወይ ጋዝ ናብ ኤክስፖርት ክገብሩ ዘይክእሉ። ሶ ስለዚ ኣብቲ ኣብዑር ከዓኒ ኣብዚ ዓዲ ትፈልጥዎም ኢኹም፣ ከም ፋብሪካ እዩ እዮም ዘቐምጥዎም። ከምዚ ናይ ዓድና ኣብ ደገ ኣይኮኑን ዝበልዑ፣ ያ ዝንቀሳቐሱ። ኩሉ ብኤሌክትሮኒክ፣ ብኤነርጂ፣ ብዙሕ ኤነርጂ እዩ ዘድልዮም። ነቲ ያ ማይ ከስትይዎም ድዩ፣ ከምኡ ከዓኒ እቲ መግቢ ከምዚ ከም ናይ ፋብሪካ ከተሓላልፍዎ፣ እቲ ኤነርጂ ኮስት ብጠቕላላ ነቲ ፕሮዳክሽን፣ ከምኡ ከዓ እቲ ፀባ ክሓልብዎም ከለዉ ብኤሌክትሪክ እዩ ዝሰርሕ ኩሉ። ስለዚ ኩሉ ተሓዋዊሱ ኤነርጂ ኮስት ክሳብ 30 ካብ ሚእቲ ወሲኹ ኣሎ እዩ ዝበሃል ገምጋም። ስለዚ እቲ ዋጋ ከዓኒ ተደራሪቡ ናብቲ መወዳእታ ኮንሳምፕሽን፣ ንሕና ክንገዝእ ከለና ፀባ ወይ ጠስሚ ወይ ርግኦ ወይ ድማ ፎርማጆ ኣብኡ ንሪኦ ማለት እዩ። እዚአን ኣገደስቲ እየን ዝብለን። እቲኦም ጠስሚ ትፈትዉ ካብ ብሕጂ ገዚእኹም ጠስሚ ከዓ ነዊሕ ክተፅንሖ ትኽእል ኢኻ። ወይ ድማ ዓብ ፍሪጅ እንድሕር ኣለካ ካብ ብሕጂ እቲ ጠስሚ ትገዝኦ ኣብ ፍሪጅ እንድሕር ኣብ ላዕሊ ጌርካዮ ከማን ንባዕሉ ነዊሕ ክፀንሕ ይኽእል እዩ። ፈቲነዮ ኣለኹ ኣነ ንኣብነት ይፀንሕ እዩ፣ ወላ ሓደ ኣይባላሸውን እዩ። እንድሕር ጠስሚ ብብዝሒ ኣድሊካ ኣፀቢቑ ክኸብር ይበሃል ኣሎ። ኤንድ ኣብ ገሊኡ ከማን ሕጂ ፓርመዛን ንኣብነት ኣብ በዓል ዓዲ ጥልያን፣ እዚ ፍሉይ ፎርማጆ ኣብ ፓስታ ገለ ትጥቀመሉ፣ ኣብ በዓል ሬጂዮ ኤሚልያ ዝያዳ ፕሮዲውስ ዝገብርዎ፣ ኣብ ኣውሮጳ ጥራይ ከም ዝተርፍ፣ ናብ በዓል ኣሜሪካ ምስዳድ ጠጠው ክነብሎ ኢና ወይ ናብ ካልእ ሃገራት ኤክስፖርት ምግባር ጠጠው ክነብሎ ኢና ይብሉ ኣለዉ። በርከ ንነብሶም ከማን መታን ክኣኽሎም ማለት እዩ፣ ንኣውሮጳ ክተርፍ ማለት እዩ። ስለዚ እንታይ ክኸውን ይኽእል? እንድሕር ብጣዕሚ ከቢሩ ወይ እቲኦም ከምቲ ኣብ ግዜ ኮሮና ግዜ ዝነበረ፣ ሓንቲ ዘይቲ ጥራያ ትፍቀደልካ ክትገዝእ ክትበሃል ትኸውን ምናልባት፣ ወይ 1 ኪሎ ቡን ጥራያ ትፍቀደልካ ትኸውን መታን ንኩሉ ሰብ ክኣክል ስለ ከም ቀደሙ ኩሉ ክርከብ ዘይከኣል ውሒዱ ስለ ዘሎ ኩሉ እዚአን ዝበልክወን 10። ከምኡ ግን ከዓ ካልእ ብዙሕ ኣሎ። እዚአን ግን ቀንዲ ዝበልክወን ኣነ እየ። እምበር ካልእ ከማን ኣሎ። ምናልባት እንድሕር ተገዲስኩምላ እዚኣ ቪድዮ እቲ ካልእ ከማን ከምፃልኩም ይኽእል እየ። ብጠቕላላ ግን ከዓ ቅድሚ ሕጂ ናይ ኣስቤዛ ኢለ ንእሽተይ ቪድዮ ሰሪሐ ነይረ። ኣብ ጀርመን ዘለና ግን ኣብ ካልእ ሃገራት ከማን ነናቶም ሲስተም ኣለዎም። እቲ ኣስቤዛ ብጠቕላላ ከቢሩ ስለ ዘሎ ሓደ ክንገብሮ ንኽእል ከዓኒ መታን ቁሩብ ከጉድሉልና ማለት ኣብ ኩሉ ኣስቤዛ 20 ካብ ሚእቲ ወይ 10 ካብ ሚእቲ እንድሕር ኣጉዲልካ መዓልታዊ፣ ምስቲ ግዜ ከማን ስኒ ጠቓሚ እዩ ንዓኻ፣ ቁጠባ እዩ ማለት እዩ። እዚኦም ጀርመናውያን እዚኦም ጸዓዱ ኣብ ከምኡታት ብጣዕሚ ክኢላታት እዮም። ኣብ ዝኾነ ኩንድን ካርት ዝበሃል ኣሎ፣ እዚ ክላየንት ካስተመር ካርት ዝበሃል ኣሎ፣ ወይ ኣፕሊኬሽን ኣሎ ከም በዓል ማርክት ጉሩ። ማርክት ጉሩ ኢልኩም ረኣዩ እቲኦም ኣብ ጀርመን ዘለኹም። እቲ ዋጋ ናይ ሱፐርማርኬት፣ ንኣብነት ባሬላ ደልየ ኣለኹ ወይ ያ ሞትሳሬላ ደልየ ኣለኹ እንድሕር ኢልካ ኣብኡ ፈቲሽካዮ ኣበየናይ ሓሲራ ኣላ ሞትሳሬላ እዚኣ ሰሙን እዚኣ ኢላ እቲ ኣብ ማርክት ጉሩ ትበሃል ኣፕሊኬሽን ትነግረካ ማለት እዩ። ኣብቲ ከባቢ ናትካ እንድሕር ፅሒፍካላ ዝሓሰረት ዋጋ ትደልየልካ። እንድሕር ሓደ ነገር ብብዝሒ ንኣብነት ጠስሚ ክትገዝእ ደሊኻ እስከ ኣበይ ሓሲሩ ኣሎ ኢልካ ትፍትሽ ማለት እዩ ኤኒ ታይም። እሱ ጥራይ ዘይኮነ ከዓ ግን እንድሕር ኣፕሊኬሽን ኣለካ ናይቲ ድኳን፣ ንኣብነት ሮስማን ኣለዎም ኣፕሊኬሽን ንባዕሎም፣ በዓል DM፣ እዚ ዶይችላንድ ካርት ትበሃል ኣላ። ዶይችላንድ ካርት ድያ እቲኣ ትፈልጥዋ ኢኹም። I don't know፣ ኣነ ንባዕለይ ክሳብ ሕጂ ኣይገበርክዋን ኣለኹ ነይርኒ፣ ግን ኣይጥቀመሉን እየ። ብሓፂሩ ኣይትዝክሮን ኢኻ፣ ግን ይፈልጥ እየ ብዙሓት ጸዓዱ ኣለዉ ዝጥቀምሉ። ብዙሕ ገንዘብ 2000 3000 ቆጢበ ገለ ይብሉኻ ኣብ ዓመት ማለት እዩ። ተረዲእኹምኒ? ሶ ቀሊል ገንዘብ ኣይምሰልና። ኣነ ንባዕለይ ክገብሮ ኣለኒ። እዚኣ ሮስማን ካርድ፣ እዚኣ ሮስማን ኣፕሊኬሽን ጥራያ ዘላትኒ፣ ካልእ እኳ ደሓን እየ። ግን ኣሎ ካልእ ከማን፣ ኤክስትራ ቪድዮ ሰሪሐ ኣለኹ። ዝኾነ ድኳን ከምኡታት ኣለዋ። ኣብ ካልእ ሃገር ከዓ ከምኡ፣ ሶ እሱኢታት ከማን ሓጋዚ እዩ መስለኒ። ፈትሽዎ ኢኹም፣ ኣይንንዓቆ። ኣይ እዚ ደኣ እንታይ እሞ 2 ኦይሮ ኢለ ዶ ኣፕሊኬሽን ከውርድ? ናይን እቲኣ 2 ኦይሮ ሎሚ 2 እዩ፣ ካልእ መዓልቲ ከዓ ከምኡ ያ ክስታይ ክስታይ ይዋህለል እዩ፣ ይዋህለል እዩ፣ ያ። ስለዚ ፈትንዎ ኢኹም ወይ ሕሰብሉ ወይ ሓሳባትኩም ታሕቲ ጸሓፉለይ። I hope ክጠቕመኩም። ግን በርከ ብጠቕላላ ክንብሎ ንኽእል ህይወት እንዳኸበረ እዩ ክመጽእ፣ ኣዞቲ ናብራ እንዳኸበረ እዩ ዝመጽእ። ኣብ ኩሉ ንሪኦ ኣለና፣ ኣብ ገዛ ክራይ ድዩ፣ ኣብ ኣስቤዛ ድዩ፣ በቃ ኩሉ ስኒ ኣጸቢቑ እንዳኸበረ እዩ ዝመጽእ ዘሎ። ስለዚ ኣብ ከምኡታት ከማን ምፍታሽ ኣገዳሲ እዩ። እስከ እንታይ እንተገበርኩ ሓይሽ ምባል ጽቡቕ እዩ፣ መታን እቲ መናባብሮ ክተቃልሎ ማለት እዩ። Thank you, bye። ብሩኽ መዓልቲ።